ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኮይኑ ግና ብሕቡእ ናይ መንእሰይ ኩላሊት እንዳሰረቑ ንሃፍታማት። በመቀለ ከተማ በአንድ ሌሊት ብቻ ሶስት ሰዎች ማንነታቸው ባልታወቁ ዘራፊዎች ተገደሉ። ኣብ ኸትራን ተዋፊራ ነይራ ዝተባህለት መኪና ኣብ ትሕቲ ቁጽጽር ከም ዘውዓላ ገሊጹ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን፣ እሱ ይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር፣ ሓደሽቲ ዘለዉ ነገራት ክንርኢ፣ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምንታይና ግን ንቻነል ሓደሽቲ ዲኹም? ንምንታይ? ንምንታይ ብእውነት ንምንታይ ሓደሽቲ ትኾኑ? ሰብስክራይብ ብምግባር ቤተሰብ ኩኑ። ብምቕጻል ህዝቢ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚኣ ንጀምር። ያው መርዓ ክግበር የብሉ፣ ድግስ ዝበሃል ጠቕላላ ካብ ምድረ ገጽ ክጠፍእ ንዮ ክሳዕ ዝበሃል። እንዶም ሓደ ሓደ ሰባትማ መርዓሲ ስዋ ጥራሕ ጸሚቕካ ብቓሎ ተዝኾን ኢሎም ኢሎም። ሃመ ገይሩ እንድያ መርዓ እባ ደስ በሃሊ፣ ተሃሊካ እባ ትምርዖ እባ ኔካ። ሰለስተ ግዜ ኣርባዕተ ግዜ ተትምርዖ እባ ደስ በሃሊ። ምስ ናየ ስራሕ ትመጽእ ተለላ ዝመርዓ ድግስ ብምህላዩ ምስ ናየ ስራሕ ብደንቢ ገይሩ ይኸድ ኢለ ይሓስብ። እንታይ ዲኻ ትሰርሕ? ያው ኣነ ዳምና ኣረጋዊ ቤተ ክርስቲያን ምህሮ ቀሺ ተምሃሪ እየ። ሕደግ፣ ሕደግ፣ ምስ ሃይማኖተይ ተነኻኽኣና፣ ሕደግ። ካብኡ ምቕጻል ሓቁ እዩ። ማለት ኣብ መርዓታት ገለሲ ኣቦ ቀሽያትና፣ ቀሺ ተምሃርቲ ገለ ገለ እዮም እቲ ፕሮግራም ኣድምቕ ለብልዎ። ነጸላ ከምዚኣ ገይሮም ኣድምቕ የብልዎ። ትግርኛ ሲ ንፍቕሪ ኣይሙችን ዝብል ብዙሕ ሰብ እዩ ዘሎና። እስኺ ከዓ ኣሙችቺ ቢልኺ ብጣዕሚ ደስ ዝብል ብቋንቋ ትግርኛ ዝገለጽክዮ ንፍቕሪ ኣሎና። እስቲ እሳ በልልና ተኸታተልትና እውን። ኦኬ፣ እሺ። ጀንጅነኒ ብትግርኛ፣ ኣውግዐኒ ብቋንቋና፣ ኣቀባጥረለይ እሞ ብልሳንና። ማረይ ትበል፣ መዓረይ ታይ ምስ ኮነ፣ ታይ ጎደሎ እቲ ትግርኛ መኣዝ ከለመነ። እንታይ በልካ? ቃል ስኢነ። በል ተለቃሕ ስምዐኒ። እባ ተረጋግዒ እባ ዝሓፍተይ፣ ተረጋግዒ፣ ኣይተሕፍርና እባ፣ ኣይተሕፍርና እባ። ንዕፋ፣ ኣይተዘጋጀናን ነይርና እኮ ዝዛት ክንሰምዕ። ንቐጽል። ርግጸኛታት ዲኹም? ብውነ ህያበይ፣ ብሌነይ ናተይ ባና፣ ዝያዳይ ኮኾበይ፣ ውቅብቲ ወይዘሪት ቁንጅና፣ ንግስተይ፣ ልእልተይ፣ ወናኒተይ ሽኮሪና፣ ፍሽኽታ ክሪኣስ ኣሕፊርዋ ግዲ ጸሓይ ተሸፊና። ትምኒተይ፣ ዋና ልበይ፣ ጽብቕተይ ዕምበባ፣ ምልክዕተይ ወለላይ፣ ብኣኺ ደሪበ እቲ ናይ ክብሪ ካባ። እምበይተዋይ፣ ድምቀት ቤተይ፣ ሓላለይ ካልኣይተይ፣ ኣባዲተይ፣ ወሃቢት ሰላመይ፣ መን ኣለኒ ብሌካ ክስኺ እንዶ ዓለመይ። ዋ። ክብረተይ ዝያዳይ፣ ኣንቲ ሕልፊ ኩላተን። ኣሕዋት፣ ሓንቲ ሕቶ፣ ሓንቲ ሕቶ ማለት፣ እዚ ኩሉ ንጓል ድዩ? ንሓንቲ ጓል ዲና ከምዚ ክንብላ 30ን ገለን ቃላት ጽሒፍና መጺና፣ ገለ ከምዚ፣ ከምዚ። ሓበንን ነዋኺ ፍናነይ ሞኽርዒተን፣ መዓረይ ምቅርቲ ዓዲ፣ ወርሒ ክውል በለት፣ ንዓኺ ጠሚታ ተሰኪፋ ግዲ። ብርሃን ዓይነይ፣ ኣንቲ ኮኾብ ሰማይ፣ ጥበበኛ ጎይታ ብኢዱ ሰሪሑ እልም ለበለኪ እቲ መደመማይ። ድምቀተየ፣ ተፈጥሮ ባዕላሲ ብናትኪ ጽባቐ ተደነቐት ከምዚ ኸማይ። በለኒ፣ እንሆት ትግርኛ፣ እንሀት ልሳንና፣ እሺ። ማይ ቃላተይ ሰትያ ትለምልም ፍቕርና። ኣሕዋት፣ ዝሓፍትና ትኽእል እያ፣ ትኽእል እያ ብእውነት። ካብኡ ብምቕጻል ሓደ ሓደ ሰባት ኣለኹም ሲ ትግርኛ ቋንቋ ንፍቕሪ ኣይኮነን ገለ ገለ ትብሉ። ጌጋ፣ ጌጋ ማለት ካብዚ ንላዕሊ ኣብ እንግሊሽ ኳስ ካብዚ ንላዕሊ ዘሎ ይመስለኒ ኣነ ንፍቕሪ ንምግላጽ። በዚሕና እምበር ንእሸይ። ኣብ ዓለም ሙሉእ ዋላ ንዓይ ደፍርሐኒ እዚ ናይ ቻይና ቋንቋ። ምሻሎ ከምዚ ደይልመድ ኮሚ። ሕጂ ቋንቋ ይፈልጥን እዩ፣ ንስራሕ ኢሉ ንቻይና ኸይድ። ኣብ ቻይና ሕጂ ሰብ ናብ ሰብ እዩ፣ ሓደ ቤተሰብ ነይሮ፣ ቁሩብ ኣብኣ ዝጸንሐ ናብኡ ኸይድ። እቲ ቤተሰብ ከዓ ሓሪፍ ክበሃል ኢሉ ቻይና ቀሊል። ኳዕ ናባይ መጸኻ ጸገም የብሉን፣ ባዕለይ ድግዛእ ከጋዝአካ እየ፣ ክትዘናጋዕ ተደሊኻ ምሳይ ገለገለ ኢልዎ፣ ሕራይ ተባሂሉ ኣብ ሓደ ባር የምስዩ ብሓንሳብ። ንጨርሙ ገለመታት ገለገለ። ሕጂ እቲ ወዲ ቻይናዊት እኮ ጥዒመ ይፈልጥን እየ፣ ምስ ቻይናዊት ደይተሕድረኒ ኢልዎ። እንታይ ጸገም ኣለዎ? ንዕንዕ እያ፣ ብኹሉ ቋንቋ ከምዚኣ እያ። ኣብኡ እየን ዝሰርሓ፣ ካብቶም ስትሬት መቸም ኣተሓሒዙ ኣሕዲርዎ። ምስ ሓደረ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን፣ ቺን ቻን ትብል። እቲኣ ኮይና ኢላ ሓርቢትዎ፣ ንግሆ መዓስ እያ ትወግሕ ኢሉ ምስ ወግሐት ናብቲ ዓርኩ ኸይዱ። በል እንቋዕ ቋንቋ ፈለጥካ እስኻ፣ ሙሉእ ለይቲ እዛ ቻይናዊትስ ቺንቻን ቺንቻን ክትብል ሓዲራ እብሎ። ሆው፣ ኣሐጒስካኒ ማለት እዩ ብቻይና ቺንቻን እብሎ። ሕጉስ ኢሉ እሱ ኸዓ ንቻይናዊት ተኣክል ኣሐጒሰ ገለገለ ኢሉ ካብኡ ሞሊቑ ጉርሻ ኣውፂኡ ናብኣ ክኸይድ ይደሊ። ከይዱ ኣብቲ ATM የእትይዎ፣ ATM ተጠወቓ ቺን ቻን ቺን ትብል እታ ATM። ሕጂ እውን ኣለዉ ዶ ተርጉሙ? ATM ሒዛቶስ ቺን ቻን ትብል ኣላ። እንታይ እያ ኮይና እብሎ ነቶም ኣተርጎምትስ ኣብ ካልእ ንኻልእ እቲኻያ እያ ትብለካ ዘላ። በስመ ኣብ፣ በስመ ኣብ። እንታይ ኢና ሰሚዕና ኣሕዋት? እንታይ ኢሉና ኣሎ? ንቐጽል፣ ንቐጽል ናብ ካልእ ቪድዮ። ምስ ዝተመርዓወ ሰብ ምጅንጃንን ናይ መንግስቲ መኪና ምዝዋርን ክልቲኡ ሓደ እዩ። ክልቲኦም ክትፈትዎም፣ ክትሓጽቦም፣ ክትከናኸኖም ትኽእል ኢኻ። ናይ ባዕልኻ ክትገብሮም ግን ኣይትኽእልን። በቲ ሓደ ገጽ ምስ ዝተመርዓወ ሰብ እናተጀናጀንኩም፣ በቲ ካሊእ ገጽ እሙን ሰብ ሃበኒ ኢልኩም እናጸለኹም፣ ካብ ሰብ ሓሊፍኩም ፈጣሪኹም ኣይተደናግሩ። ሽጎር ዝኾነ ጀነሬሽን። እንታይ እዩ ዝሓወይ? ማለት ምሕጻብ እኮ ኣይመድለየካን። ምሕጻብ እኮ ኣይመድለየን። ዝስ ማለት ኣብኣሲ ኣብ ርእሲኣ ጸብሒ ትሰርሕ ትኽእል ነርካ ኢኻ። ኦሮማይ እቲ ዝሓረረ ጸብሒ ምስቲ ድስቲ ቤተሰብ ኮይኖም እዮም ተላዝዮም እዮም ብሓደ እዮም። ዝሓለፈ ሲ ኣብ ሓደ ቦታ ከይደ ነይረ። ሕጂ መዘናግዒ ቦታ እዩ፣ ሬስቶራንት ዓይነት ማለት እዩ። ሕጂ ጌት እዩ ይኸፍቱልካ እሞ ፍትሹኻ ማለት እዩ። ሕጂ ኣብቲ ኣፍ ደገ ዝነበረት ፖሊስ ክጽበ መዓት ዩጋንዳዊት እያ። ሕጂ ወሪደ ማለት እዩ፣ ወሪደ መኪና ፈትሾማ ገለ መለ፣ "You're so beautiful" ገለ ብላ፣ ጽብቕቲ ኢኺ ብላ እሞ፣ "Okay, thank you" ገለ ትብለኒ። ወላ thank you ኣባህላ ከምዚ ናህና ማለት እዩ። "Do you know that you're beautiful?" ብላ። "ጽብቕቲ ምዃንኪ ትፈልጢ ዲኺ?" ኢልያስ፣ "No, I don't know" ኢላ። "በሊ ጽብቕቲ ምዃንኪ ፍለጢ" ኢልያስ ተሰሓሕቕና ገለ ከይድና። ምናልባት ዓቢ ነገር ኣይኮነን ክኸውን ይኽእል፣ ንገሊኡ ሰብ ግን ኩሉ ነገር ጨኒቑሉ ኣብ ዘሎ ግዜ ከምኡ ክትብሎ ከለኻ ንእሽተይ ጩራ ብርሃን ኢኻ ትኸፍተሉ ዘለኻ። ክዳንኪ ክጽብቕ፣ እዋይ ደቅኺ ክጽብቕ፣ እዋይ ጸጉርኺ ክጽብቕ፣ ዋላ ብደገ ኖ ሽዑ ናብ መንፈሳ ክኣቱ እንተኾይኑስ ደቂ ኣንስትዮ ከዓ ኮምፕሊመንት ስለ ንፈቱ ዋላ ብኡ ክንጅምር ክንክእል ግድን ኣይኮነን። ኣብ ዋትሳፕ ዓለም ሄዋናት ተደይ ኣቲኻ ምትብባዕ ዘየለ ማለት ስለ ዘይኮነ ኣብ ዝሃለኽን ሃልዋ ካብ ምድግጋፍ ዓዲ ትውዓላ፣ ካብ ምትብባዕ ዓዲ ትውዓላ። ሓንቲ ንሓንቲ ክትድግፋ እንከላ ብተዘዋዋሪ መንገዲ ነብሳ ትድግፍ ኣላ ማለት እዩ። We are all connected። ሓደ ኢና ኩላትና ብዘይረአ ፈትሊ። እሺ ኣሕዋት፣ ብፍላይ ድማ ወለዲ ኣሕዋተይ፣ እዛ ሓፍትና ዝበለትክን ሰሚዕኽን ኣለኽን፣ እርስ በርስኽን ሲ ተመጓገሳ። ኮምፕሊመንት ዝበሃል ነገር ኣሎ። ኣጥዒምልኺ፣ ሾኪርኺ፣ ጽቡቕ ኣለኺ ትበሃላ ከለኽን ጽቡቕ እዩ። ብፍላይ ድማ ከምኡ ስለ ትፈትያ ስኻትኽን፣ ብፍላይ ኣወዳት እኳ ደሕና ኢና፣ ስኻትኽን ግን ከምኡ ምባል ስለ ትፈትያ እርስ በርስኽን ተሓጋገዛ። እንታይ ዓይነት ወዲ እየ ዝደሊ ኣነ? ኣነ ዝደልዮ ወዲ ድኻ፣ ገንዘብ ዘይብሉ፣ ቁመቱ ነዊሕ፣ እሺ። ጨጉሩ ነዊሕ፣ ቀጢን፣ ወስኺ። ምንም? ሪስፔክት ዘለዎ ከዓ ኣይዝፈቱ ወዲ ኣነ። ከምዚ ወዲ ድሕር ኮይኑ። ኣወዳት ኣሕዋተይ፣ እዚኣ ቀለይ ትሓዙ ማለት እዘን ነገር እዚአን፣ እዘን መስፈርት ሰማዕኻይን ተማልእ ተሃሊኻ፣ ታሽሙ ኣቕርብ፣ CV ኣቕርብ። እንታይ ዝበሃል ዘሎ እታ ወዲ ቀሺ፣ ዕብይ ዝበለት ሓፍትና፣ ዓባይ ሓፍትና ተመሪዑልኩሞ። እወ። እወ፣ እንታይ እሞ ስደት እንድዩ፣ ከም ኣዲኡ ትኾኖ፣ ከም ሓፍቱ ትኾኖ ኢልና። ሶሪ፣ ሶሪ፣ ሶሪ። እንታይ ዝበሃል ዘሎ እታ ካልኣይ። ወዲ ቀሺ፣ ዕብይ ዝበለት ጓል ኣንስተይቲ ተመሪዑ እናበልኩም ሸር ክትልዎ ቀኒኹም። ሕሉፍ ሓሊፍኩም ከኣ ንዓኣ 45፣ ንዕኡ ከኣ 20 ኢልኩም ሸር ክትብልዎ ቀኒኹም ማለት እዩ፣ ክቡራት ተዓዘብቲ። ብዝኾነ፣ ወዲ ቀሺ ዓርክና ስለ ዝኾነ፣ ስለ ንፈልጦ እስከ፣ ሓደ ንኩላህኩም ዘጋግየኩም እንታይ ሕጂ እቲ ቁም ነገር ላይክ ኣይትረስዑ እሞ፣ እቲ ቁም ነገር ክዛረብ ክቡራት ተዓዘብቲ፣ እቲ ርሑስ ጋማ ትብል እያ ኣጋግያትኩም፣ ጥምቀት ምዃኑ ተዝነግሩኹም ነይሮም ቁሩብ ምጠርጠርኩም። ምናልባት ደኣ ሓራስ ኮይና ወይ ናይ ሜክኣፕ ወይ ናይ ቁኖ ኢልኩም ምጠርጠርኩም ቁሩብ ዓባይ ምምሳላ ማለት እዩ። ብዝኾነ እዛ ሓፍትና ሲ ንፈልጣ ኢና። ብዕድመ ብጣዕሚ ንእሽቶ እያ ክቡራት ተዓዘብቲ። ደሓር ከኣ ጥምቀት ቆልዓ እዮም ዝገብሩ ዘለዉ። ወዲ ቀሺ እቲ ውልቃዊ ህይወቱ ኣብ ሚድያ ስለ ዘይዛረብ እምበር ካልኣይ ቆልዓ እዩ በጺሑ ዘሎ። እቲ ምስ ጓል ራያ ኣብ ሚድያ ዝገብሮ ዝነበረ ፕራንክ፣ ወዲ ፕራንክ ከኣ ንላግጺ ንመስሓቕ ገለ እዩ እምበር ናይ ቁም ነገር ኣይነበረን ማለት እዩ። ስለዚ እዛ ሓፍትና ከዓ ጋቢ ገይሮምሎም ምስ ዝቁኖ ምስቲ ናይ ሓራስ ትገፃ ግድን እዩ ዝዕፅዕፅ ገለታት ምስ ከምኡ እዩ ዕብይ ዝበለት መሲላ እምበር ንእሽቶ ምዃናስ ክነግረኩም ንደሊ። መንገዲ ከም መልእኽቲ ክሕልፋ ግን ሓደራኹም። እዚኣ ሕጂ ንእሽቶ ስለ ዝኾነት እያ ኣነ ዝሰርሓላ ዘለኹ እምበር ናይ ብሓቂ ዓባይ ነይራ ተትኹን ሕጂ ወላ ንክትሰርሓላስ የሰክፈካ እዩ። ሕጂ ንስኹምሲ ብፍላይ ሓጎስ ተኾይኑ ገለ ተኾይኑስ ዝኾነ ኮመንት ሕማቕ ኣይፀሓፍን እዩ። ወላ ደስ ዘይበለካ ተሪኢኻ ሸት ኢልካ እዩ ዝሕለፍ እምበር ኣብ መርዓ ናይ ሰብ ከምዚኣ ተመሪዑ ከምዚኣ ተመሪዑ እሞ ናብ ናይጀርያ ተትምርዖ ኸ ናብ ጋና ተትምርዖ ናብ ሰኔጋል ተትምርዖ ኸ ሽዑ እንታይ ምበልኩም ማለት እዩ። ብዝኾነ ንብሕጂ ኣብ ካልእ ሰብ ክትጥንቀቑ ኣለኩም። ናይዛ ሓፍትና ግን ተረጋጊፁ እዩ። ሸሕዋት እዛ ቪድዮ ምስ ሰማዕኩሞ ኢኹም ነሽነሽ ሓውና ኣረጋጊፅዎ ኣሎ ማለት ዓባይ እያ እናበልኩም ነርኩም ብዙሓት ሲ ዳርጋ ምስ ኣዲኡ ትኾን ተመርዕዩ ገለ ገለ እናበሉ እዮም ሼር እናገበሩ ነይሮም ኣብ ቲክቶክ። ግን ነሽነሽ ኣረጋጊፅዋ ኣሎ ንእሽተይ ምዃና ማለት እዩ። ሰሚዕናካ ኣለና ነሽነሽ ማለት ካባኻ ንቕበሎ ሓበሬታ። ሸሞንተ ዝጎደሎ 50። ሸሞንተ ዝጎደሎ 50። ሸሞንተ ዝጎደሎ 50። 50። እዋ፣ 42። 42። 25 ፍርቂ። ሸሞንተ ዝጎደሎ 50። ሸሞንተ ዝጎደሎ 50። ዋ። 25? ኣሕዋት፣ እንታይ ድዩ ተሓቲቱ? ዝና እንታይ ድዩ ሰሚዑ? ሸሞንተ ዝጎደሎ 50። እንታይ እዚ ኩሉ ግዜ ደኣ? ኣይረኸብካን? ኣይተረኸበትን። 12። ኣይረኸብካን? ሸሞንተ ዝጎደሎ 50። ኣጆኻ፣ ኣይዞን። 11። ዋ። ኣይረኸብካን፣ ኣጆኻ፣ ግዜ ኣለካ። ናባ። ካልኩሌተር ይፈቐደሉ። ሸሞንተ። ኣይረኸብካን፣ ሓንቲ ናይ መወዳእታ ዕድል ክበካ እየ። ሸሞንተ ዝጎደሎ 50። እ? ሸሞንተ ዝጎደሎ 50። ኣይ፣ ዝሓወይ፣ ካብዚ ኩሉ ሲ ኣይፈልጣን ኢልካ ምዓረፍካ ምሐሸካ ነይሩ። ኣሕዋት፣ እዚ እውን ዝሓቶ ኣነ ይምልሳን ኣይፈልጣን ስለ ዝኾንኩ፣ ሸሞንተ ዝጎደሎ 50 እንታይ እዩ? ኣብ ኮመንት ጸሓፉለይ። እሺ ኣሕዋት፣ ካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። እስቲ ተወሳኢሉና ኣሎ ኣሕዋት፣ ነጋዶ ኩላሊት ኣብ ኣዲስ ኣበባ። ብጣዕሚ ትኣምንዎ ዶክተር ብሕቡእ ናይ ኩላሊት ነጋዴ ምዃኑ ብኸመይ ትፈልጥዎ? ክትሕከሙ ክትፍወሱ ኢልኩም ዝኣተውኩምሉ ሆስፒታል ናይ ሰብ ሰውነት ዝሸይጥ ናይ ደልሃመት ዕዳጋ ዘይምዃኑ ብኸመይ ትፈልጥዎ? እምበኣር ሎሚ ሓደ ሓበሬታ እየ ከካፍለኩም። ንሱ ድማ ጻዕዳ ጋቦን ተኸዲኖም ትሕቲ እግዚኣብሄር ናይ ደቂ ሰባት ህይወት ንምድሓን ቃል መሓላ ፈጺሞም፣ ኮይኑ ግና ብሕቡእ ናይ መንእሰይ ኩላሊት እንዳሰረቑ ንሃፍታማት ንደቂ ሃፋትምን ዝሸጡ ናይ ኣዲስ ኣበባ ዶክተራት ጉጅለ ከም ዘለዉ ትፈልጡ ዶ? እምበኣርከስ ንሎሚ እዞም ጉጅለ ሓደ ብሓደ ክነጋልጾም ኢና። ሰናይ ምክትታል። ዓለምና ኣብዚ ሕዚ እዋን ኣብ ዝኸፍአን ኣብ ዝተባላሸወን ኣብ ብጣዕሚ ዝጸበበን ኣዝዩ ካብ ፈሪሃ እግዚኣብሄር ወጻኢ ዝሰርሑ ኣብ ልዕሊ ደቂ ሰባት ኣሰቃቂ ብዝኾነ ፍጻመ ሕማቕ ስራሕ እንዳሰርሐ ከም ዝርከብ ኩሉ ዝፈልጦ ሓቂ እዩ። ሆስፒታል ኣቲኹም ታይ ትደልዩ? ሕማምኩምን ቃንዛኹምን ንክትድሕኑ፣ ደኳትር ብኣግባቡ ከገልግሉኹም፣ እቶም ነርስታት ክንከባኸቡኹም፣ ኮይኑ ግን እቲ ትኣምኑሉ ዶክተር ናይ ሕማምኩም ፈውሲ ከይኮነስ ዝኸፍአ ናይ ስቓይኩም ምንጪ ኮይኑ እንተጸኒሑኩም እንታይ ትፈልጡ? ስለዚ ንሕክምና ዝኣተውኩሞ ሆስፒታል ስርሑ ናይ ደቂ ሰባት ኣካላት ዝሽወጠሉን ዝልወጠሉን ዘግናኝ ናይ ንግዲ ሆስፒታል እንተኾነከ? እምበኣርከስ ክቡራት ተኸታተልትና፣ ንሎሚ ዝነግረኩም ታሪኽ ስለ እቶም ጻዕዳ ጋቦን ተኸዲኖም ናይ ደቂ ሰባት ህይወት ከድሕን ኢና ኢሎም፣ ኮይኑ ግን ብሕቡእ ናይ ንጹሃን ዜጋታት ኩላሊት ነጋዴ ዝኾኑ ናይ ኣዲስ ኣበባ ዶክተራት ጉድ ሒዘልኩም ቀሪበ ኣለኹ። ሰናይ ምክትታል። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብጣዕሚ እዩ ዝገርም። ብጣዕሚ ኣነ መጀመርያ ግዜ ዝሰምዕ ዘለኹ፣ ከምዚ ከም ዘሎ ኣብ ሕክምና ኣቲኻስ ኩላሊትካ ምውሳድ፣ ኩላሊትካ ምስራቕ ከም ዘሎ እዚ ዝሰምዕ ዘለኹ ብጣዕሚ ይኸቢድ። ብጣዕሚ ሕሰቦ እሞ ክሕከም ኢልካ ከይድካ ሕክምናስ ኩላሊትኻ ናብ ሕቶ ምልክት ኣእቲኻ ትምለስ ዘለኻ ብጣዕሚ ይኸቢድ። ብጣዕሚ ዋንኡ ፈጣሪ ይሓልየና ብቻ እዩ ማለት ዝከኣል። እስቲ ንቐጽል። በመቀለ ከተማ በአንድ ሌሊት ብቻ ሶስት ሰዎች ማንነታቸው ባልታወቁ ዘራፊዎች ተገደሉ። ግድያዎቹ ከትናንት በስቲያ ነሐሴ 9 2017 ዓመተ ምህረት ሌሊት ሰሜን፣ ቀዳማይ ወያነና አድነት በተባሉ ክፍለ ከተሞች መፈጸማቸው የቲክቫህ ኢትዮጵያ መቀለ ቤተሰብ አባል አረጋግጠዋል። በአሰቃቂ ግድያው የሁለት ወንድና የአንድ ሴት ህይወት ተቀጥፈዋል። ነሐሴ 6 2017 ዓመተ ምህረት እንዲሁ በመቀለና አክሱም ከተሞች ሁለት ሰዎች ማንነታቸው ባልታወቁ ዘራፊዎች ተገድለዋል። ነሐሴ 4 2017 ዓመተ ምህረት ሌሊት በከተማዋ ማንነታቸው ባልታወቁ ግለሰቦች ታግቶ የተሰወረው የፊልም ባለሙያም እስካሁን አልተገኘም። የሰላማውያን ሰዎች እገታና ግድያ ተባብሶ መቀጠሉ የሚቀበለው የጸጥታ አካል ችግሩ ለመፍታትና ለመቆጣጠር የህዝቡ ትብብርና ተሳትፎ ጠይቀዋል። የመቀለ ከተማ የጸጥታ ዘርፍ ነሐሴ 10 2017 ዓመተ ምህረት በጠራው የህዝብ ውይይት የተገኙት የጸጥታ ዘርፍ ኃላፊ ረዳኸኝ ፍስሐ ከጦርነቱ በኋላ በከተማዋ የተፈጠረው የጸጥታ ችግር ጤናማ ለማድረግ ተስፋ ሰጪ እንቅስቃሴ መደረጋቸውን በማውሳት ከቅርብ ጊዜ ወዲህ ችግሩ መልሶ ማገርሸቱ ገልጸዋል። በአይነትና የአፈጻጸም ስልታቸው የተለያዩ ያልተለመዱ የተደራጁ ቅሚያና እገታ፣ ህገወጥ የሰዎችና የትጥቅ ዝውውር፣ የሴቶች ጥቃት፣ የመሬት ወረራ እንዲሁም የመልካም አስተዳደር እጦት መኖራቸውን የሚቀበሉት ኃላፊው ማህበራዊ ሚዲያው እነዚሁን በማባባስ አሉታዊ ሚና እየተጫወተ ነው ብለዋል። ችግሮቹ ከህዝብና እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ኣብ መቐለ ኣብዚ ቀረባ መዓልቲ ዝስማዕ ዘሎ ነገር ብጣዕሚ እዩ ለጨነቕ። ብጣዕሚ ኣብ ምንታይ ደረጃ እዩ በፂሑ ዘሎ ብጣዕሚ ይገረምኩም። ማለት ኣብዚ ቀረባ መዓልቲ እኳሲ ብዙሓት ሰባት እዮም ሞይቶም ሰሚዕና ዘለና። ተጨውዮም ይሞቱ፣ ተጨውዮም ጠፍኡን ኣለዉ ገለመለ። ግን ካብዚ ጉዳይ ከይወፃና ዝኾነ ሓበሬታ ወፂኡ ኣሎ። እሱ ድማ እንታይ እዩ ዝብል፣ ኣብ ከተማ መቐለ ብቐትርን ብለይትን ኣብ ኸትራን ተዋፊራ ነይራ ዝተባሃለት መኪና ፖሊስ ክፍለ ከተማ ሓድነት ኣብ ትሕቲ ቁፅፅር ከም ዘውዓላ ገሊፁ ኣሎ እዩ ዝብል። እዚ ነገር እዚ ሓቂ ተኾይኑ ኣሕዋት ፅቡቕ ጅማሮ እዩ ማለት ናይ ህዝቢ ጥቆማ ገለመለ እንድሕር ተተገይሩ እዞም ከምዚ ማንነቶም መጥፊኦም ሰብ ዝወስዱ፣ ሰብ ዝሰርቁ፣ ሰብ ዝቐትሉ ዘለዉ ሰባት ኣብ ቀረባ ግዜ ክተሓዙ ይኽእሉ እዮም ኢለ ተስፋ ይገብር። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሰባት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይሞችኹም።